ሰላም ናይ ክርስቶስ ኢየሱስ ኣብ ህይወትኩም ይብዛሕ። ብሩኻት ሰባት ተባርኹ። ጎይታ ኢየሱስ የፍቅረኩም። ብሩኻተይ ተባርኹለይ። ሕራይ ሕጂ ሒዘልኩም መፅእ ዘሎ ከዓ ኣርእስቲ ከዓ ንእሽተይ ሞዛ ቪድዮ እዚ ኣርኣይዋ ክምለሰኩም እየ። ፀ ዘተኣመነ በፀሎቱ ይብል። እዚኦም ሕውስስ ዝበሉ እዚኣቶም ናትና ፅሑፋት ኣይኮኑን። ስለዚ ምሕደር ኣጋንቲ ንኸውን ማለት እዩ። ስለዚ ከም በዓል እዚ ዝኣመሰለ ኣብ ሓዊ ተቓፂሎ ክጠፍእ ጥራይ ዘለዎ እዚ ኣየድልየናን እዩ። ዋው ዋይ ተሓጊሰ እየ ዘለኹ። ዋይ ሰይ የስ ዋው በቃ ኣነ ብጣዕሚ እየ ተሓጊሰ ዘለኹ። በዛ ስልጣን ዘገልገላ እዚኣና ሕጂ ብጣዕሚ እየ ተሓጊሰ ዘለኹ። ደስ ክብል እትዛረቦ ዘሎስ ኣቃፅልዎ በቃ ኣንድድዎ ዝብሓው ነዲዱ ክጠፍእ ኣለዎ ክብል ከሎስ ዋላ ኣዋፃፃ ቃላትስ ደስ ኢልኒ በቃ ክነድድ ኣለዎ። ሪኹም እዚ መፅሓፍቲ እዚ ክቃፀል ጥራይ ዘለዎ ልክዕ ይረኺቦዎ ዘሎ ስልጣን። ስልጣን ሎሚ ብሓደ ነገር ተበጊሱ ናብ ቦርትኡ ጎል ከም ዘእተወ ርኢናይ ኣለና። ከምዚ የጥቅዓ ኣለኹ ኢሉ ሓሲቡ ናብ ቦርትኡ ጎል እትዩ በቃ ሕጂ ንኦርቶዶክስ ብዙሕ ምስጢራት ኣውፅኢላ ኣሎ ንደገ ማለት እዩ። ናይ ስልጣን ዕላማ ንምንታይ ዕላማ እዩ? ከምኡ ገይሩ ድሓራ መወዳእታ ክነግረኩም እየ። ንምንታይ ዕላማ እዩ ነዚ ናይ ኦርቶዶክስ መፅሓፍትስ ክቃፀል ወሲኑሉ ንዝብል ሓሳብ ኣብ መወዳእታ ክረድአኩም እየ ማለት እዩ። እንተኾነ ግን ስልጣን ነዚ ይቃፀል ብምባሉ ንዓና ዓብዕ እዩ እዩ በቃ ተሰሪሒልና ዘሎ። ምክንያቱ እቲ ንሕና ክንሰርሑ ዝግባአና ስልጣን ባዕሉ ሰሪሕዎ ኣሎ ማለት እዩ። ግን ስልጣን እንታይ ይብላሎ ኣብ መንጎ እዚ ናይ ኦርቶዶክስ ኣይኮነን ናትና መፅሓፍቲ ይኮነን ኢሉ ገለ ክእምን እዩ ዝፍትን ዘሎ። ምሻሎ ከምዚ ናትና ኣይኮነን እንተይለዮምስ ክኣምኑን እኦም ማለት እዩ ገለ ኢሉ እንዲሓሲቡ መፂኻውስ ያኢ ክዕሽወና ገለ እንዲ ሓሳቡሲ እዚ ኮ ናትና ኣይኮነን ናትና ዝመስሎም ኣለው ገለ እንዳበለ ይመፅ እዩ። ወዮ ከዓ ናቱ ከምዝኾነ ከዓ ብዙሓት ኦርቶዶክሳውያን መስኪሮም ኣለው። ዋላ ከማን ኣብ ገዳማት ዘለው ድምፆም ከስማዓኩም እየ ሕጂ ናብኦም ደው ኢለ ከስማዓኩም እየ። ናብ እንደ ኣቡነ እንድርያስ ዝበሃል ገዳም ኣብ ኤርትራ ዝርከብ ናብኡ ክድውል እሞ ስምዑዎ ኢኹም ዝቪዶ ክምለሰኩም እየ ደው ኢለሎም ኣለኹ። ስምዑዋ እዚኣ ክምለሰኩም እየ። ሰላም ሄሎ። ናብ ገዳም እንደ ኣቡነ እንድርያስ ደ ደው ኢለ ዘለኹ ሓቀይ ኦኬ። ቀድሚ ሓሙሽተ ዓመት ኣርባዕተ ዓመት ኣቢሉ ይኸውን ኣይ ዝክሮኔት ግዜ ግን ይድውል ነይረ እንዴ ናብዚ ትፅልዩለይ ነርኩም ኢኹም። ሕጂ ግን ብዙሓት ሰባት ከማን ይሰድድ ነይረ ናብዚ ክትፅልዩሎም ኢለ ካብ ሊብያ ካብ ዝተፈላለየ ቦታ ማለት እዩ። ሕጂ ግን ሓደ ሕቶ ነርንሲ ኣብዚ ናይ እምነት ኦርቶዶክስ ማለት እዩ። ሕጂ ክሓተኩም ደልየ ነረሲ ብዛዕባ እዚ ድርሳነ ሚካኤል ዝበሃል ትንእሽቶ ይምሻሎ ወይ ድማ እዚ መፅሓፍ ባርቶስ ዝተባሃለ ኣብኡ ሕጂሲ ፀፀ ዝብል ፅሑፍ ኣሎ እሞ ሕጂስ ናይ ጠንቆልቲ እዩ እናበለስ ሓደ ሰብ ሰብኻሎ ስልጣን ከሰተ ዝተባሃለ ሕጂስ ከመይ እዩ እዚ ነገር እዚ? እዚ ናይ ጠንቆልቲ ኣይኮነን እዚ ገለመለ ዘለዎ ሕቡ ኣስማት ናይ ጎይታ እዩ። ኣሃ እቲ ፀ ዘለዎ ኣስማት ናይ ጎይታ እዩ። ሕቡ ኣስማት ኣለዎ። ኦኬ ኣስማት ካልለን እዩ ዝኾነ ካሊእ ማለት ሰሚዓማት እዘ ኮይኖም ማርቶስ ኹን ዋላ ደሳነ ሚካኤል ኹን ኣናሲ ኦኬ እሞ እዚ ስልጣን ከሰተ ዝተባሃለ ጎደልያስ ትብልቲ ዩቲብ ዘላቶ እንድያ ሕጂ ኣብቲ ናቱ ብዙሓት ሰባት ከባቢ 80,000 ወይ ድማ ልዕሊ እዩ ዝኾኑ ተምሃሮ ተኸታተልቲ ኣለዎ። ሕጂ እዚ ናይ ጠንቆልቲ እዩ ኢሉ እሞ ሕጂ ገዳማት ከማን ኣይኣምኑሉን እዮም ክብሉ ብዙሓት ሰባት ከዓ ክዛረቡ ሰሚዐ ኣለኹ። ሕጂ እዚ ገዳማት እዚ ነዚ ፀፀ ዝብልሲ ይኣምኑሉ እንተደኣ ኮይኖምሲ እሞ ሕቡ ኣስማት እንድሕርዳ ይብልዎ ሃልዮም እዚ ከዓ ገዳም እንዳ ኣቡነ እንድርያስ እዩ ኣበይ ከባቢ ዝርከብ ዘሎ ሞ ሕጂ ናብ ህዝቢ ኣቅሪበሲ ከምዚ ተዘራረብኩኩምሲ ከመይ ይመስለኩም? ኖኖ ኣብዚ እምበር ኣነ ከምዚ ብቪድዮ ሪከርድ ገይረምሽ ይመልኦ
شعو قاب قدام ملس زهابوس نهال الذي يزمسل إلى خغربوسي فقاد نياريكم بقى إشي حراي كم أما حضر أو ما جد يا ما جد أم ملو وكيل كذا كان تنزل كذا زار على سبيل تبغو كم بعينها الله في المخ ترى ده فيها وانا يا جابي من تين انت كم بك ويد ما تري كون لو خلاص خبر كان ماني اوكي هراي نعم ابي انا قدامي مالك كابي انا قدامي حمل الرحيب كقبولنا سلاز خلو سلاز ناي ابي انا اولي اوه ها نازل ابي قدامنا دامن برياس دي اوه تسعان حدن اوكي هزي اللهم زيرو شو عتا سوسان سلستن سبعان شدشتن تسعان حدن سبعان شدشتن تسعان حدن أبارك سامريا ملكا أبارك سامريا ملكا هو أبارك سامريا بقى إيش بقى أبزي أخذ لي حراي بك انا وون كدو وليمو نسب زخوم يلو سلا زلو حجي كان رغاغت دلينا عند حردا اناي طنقول تخوينو سي نمن تايت سب زتقومو لو زلو دا نمن تايت اسب حيزو سب كا خا بحر وصيات نزيا ببحر خيدا نا بلاي بزو حب جبو حيزو زلو مو سلا سي كمي كمي ينا حراي هذا هنمدو بو بك حراي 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 تشاو حرای بروغات سبات از زرباز سمیح خو مالقم حجی نفتم عباد اسفا مريم تبايدم زلو عبقدام دا ابون اندرياس زلو نعوم كا دويلنا هنا حتو مينا سمعوه خم الله سكمي اوه حجي حاد حتو نيرو ابزي ممهران زمهر اللو سلطان كسات زبهال قدولياس تيب تبل زمهرن ديو حجي افتناتوس ابز درسان ميكيال زني اشتاي تسات ازبل صحف اللهم حجي ازس نايت اون قلت يلنا مو حجي سكن قدامات كخن حتو ميل ناسي نابز حتو للي حيز ما كان قول ما كان قول نقول تون قول ولا شي ما عملخ اوكي ما عملخ بس روح على خوينو شي ما عملخ كل فيدا شي ما عملخ حجي نار انت قول خوينو انت قول ما تحصل لي خلي يمسح انت لي والمرض لا هذا لا من قال بس ما بدي تلبس شي ما عملخ اوكي ابز مصحاب كنت تقامل ليو أغان أغان تبقى قلت لك أغمر نايت قلت لك أكونا هجي السوء ديك ما يرسل تغني وقل لك أغمر يتمسح بنا يلم يكونا ناس أحنا ويحاجي يتحري يكونا أها الغامر ألوه هو إزوالا أما تحب بار أما تحب بار توسوز اللوخ زيد فلت صحفاتي السوخ انتايو نعوه نعوه على نايت قلت لك ساعة هذه قلتو أنا يدي قلتو ساعة نقرأ أما تحب أما تحب نعمل كلام ليه هو دم تحب ذلو من الصعوف نحن هنا نقولنا هنا يدي بالتمر نين أبوياتنا ترى ترى بدهم كل تشين كل شيء بس شو إني أعمله كله تشين كله إني أعمله كوين دين نحن عاملة في السعادة أبوياتنا من سوق اليوم دين ملسا يكون دين ملسا تيلن أحد أبتو هذا حد دين ملسا لذي دخول حتى هذا الملس اللي يقول حتى يلن هدي أما تحب أبزينا يقول لك مسح دلو كل أسماء تا تقدس شو إني أعمله عمل نحن نتكلم كل شيء بعد تحوس أنا قريبنا من هذا الشيء إذا تحب تحب اللي عادي تحب اللي جوز تحب اللي بلن هدي خو سوق اليوم احنا كده بنمر متعتن من ما يكون كلنا بهال متعب اي تحوسنا يقول افتنا اي كده متعب بارتوس زل يلين هو مو لا كان له قلت لي بعد بعد جو بيت متعب دوم يعني اوكي او احنا ما تحمق بهالشيء ريه ويا سماء بالني حجي تتصص زبل سي ترغم الله ما لك انا انت هو صار انت هاي اقول انا صار عندي انا تعتي انا صار عندي انا جنيو جبت انا متعب يكون متعب ما يكدم اذا حاول يد لي ورد وريو ماشي سبارتا زبادلسي ماشي اسمس اسري ماشي اسختو فيلا ما مخري تسولسي ابا لا بوتا بارتا فوينال سريت بوتا ماشي اسمس اسري ماشي اسموتا تجبر تسولسي اوكي انا نقض بال قال شنو كتبروا لا يخلي انا تسولسي ما مملكه ما مملكه اي تكون كلش فوت اي تحسب اي كون
እሞ እዚ ስልጣን ከሰተ ዝበሃል ሰኣነ ይፈልጡ የ እዚ ኦርቶዶክስ ገዳማት ኣይኣምናሉን እየን እንዳበለ ሲ ሕጅስ ብከመይ ጌርና ክነረድኦ ንክእል እስኻትኩም ብሓፈሻ ኩላ ኦርቶዶክሳዊ መርዚ ምሽ ምክንያቱ መርዚ ማለት እኮ እቲ ናይ ጌጋ ትምህርቲ እዩ መርዚ ማለት ናይ ጌጋ ትምህርቲ እዩ ምክንያቱ ዳር ንእሽተይ ንሰይጣን ዳር መርዚ ንእሽተን ጌጋ ጥንክር ተብልካ ንእሽተይ እስኻ ናብ ጌጋ ካትጎይ እሱ ይተን ከፈካ ንፁ ኢኻ እሱ ጥንክር ተብልካ ንእሽተይ ምርክ ደሚ ካታ መርዚ ናብ ተበጊባካ ግን ማምላክ ጥንታብስ ኣለዋ ከምዚ ዘታሓ ኣለዎ ኣብ መፅሓፍ ከም ዘሎ ከምዚ ኢላ ሕማቅ ፀልያ እዚ ናይ ክተቃል ዝጅምር ካል ነገር ኢካ ተቃል ዝጅምር ሽ እምበር እምን ኣባ መን በሎ ኣና ወፃዕልካ ብዚ ኮይኑ ዘብሉ ክረክቡ ሰብ ካብ ኢትዮጵያ ድዩ ካብ ኤርትራ ድዩ እቲ ነዛ መፅሓፍ እዚኣ እተንቲማስ ተንቲማት መክል እየን ዘሎ እዚኣ እዚኣ ሽ እዚኣ ዘንፀፀ ንክልታ ነልካ ድየን ዘንፀፀ ናበር እንታይ ሎም ሩ መስለካ ናበር እንታይ ሎም ሩ መስለካ ንስኹም ቅኒኹም ስድኹም እዩ ኢሎም ሓደ ግዜ ኢሎም ቅኒቁት ኢሎም ብፀፀይ ናይ እዩ ኢሎሞም ሽማ ኣምላኽ ናይ ተተሰሓቢ ሽማ ኣምላኽ ሽማ ኣምላኽ እዛ ክስታይከ ልፋፌ ፅድቅን እቲያ መንገዲ መንግስተ ሰማይን ዝብላ እውን ንዐን እውን ናይ ጠንቆልቲ እየን ኢድወን ኣሎ ካብ ኦርቶዶክስ ክውገዝ ኣለዎ ዶ ዋላ ስንታይ ዋይ እሞ ኣብ ልፋፈ ፅድቅሲ ኣምላኽ ዝፀሓፎ ፅሑፍ ኣሎ ዝብል ምስ ረኣየስ ስሒቑ እዩ በቃ ብጣዕሚ እንዳስሓቀስ ዋ እዚ ኣምላኽ ከመይ ገይሩ ይፅሕፎ ኢሉስ እስሒቕ ነይሩ ሞ ሕጅስ ኦኬ እሞ እዞም ሰባት ብዙሓት ኣብ ዓረብ ሃገር ዘለዋ ብዙሓት ሱምስ መሃረን ብዙሓት ኣቃፂሎ ነየን ነዚ መፅሓፍቲ ነዚ መፅሓፍ ባርቶስ ልፋፌት ሕጂ እንታይ ብል መለካ ብኢንተርነት ኣዲኻ ዲኻ ኣብ ገል ኣዲኻ ዲኻ መልሲ መልሰለን እዚ መፅሓፍ ኣብ ቦታትና ፅልይዎ ዝነበሩ መፅሓፍ ክንሓዝግ ኣይግብኣናኒ ሕጂ ሰባት ንካወት እዮም መን ይሱ እቲ ስልጣን ከሰተ ዝበሃል ይፈርሕዎ እዮም እዞም ኦርቶዶክስ ይፈርሕዎ እዮም ኣይ ዛረብዎን እዮም ዝኮነ ተኢሉ ደንቅነ ቁሩብ ክዛረቦ ብዙሓት ሰዓብቲ ስለ ዘለዎ ሕጂ ኣብ ናይ ኦርቶዶክስ ሓደ ግዜ ካ ክሳይ ዝብል ኤርትራዊ እዎ ደጊመ ተመሊሰኩም ኣለኹ ብሩኻት ሰባት ሕራይ ካርዲ ተወዲኣትኒ ተቆሪፃትና ካብዚኣ እዚኣ ዜግነቱ ምስሓተቱኒ ኣነ ከዓ ኤርትራዊ ኢለ ዮም ንምንታይ እዮም ዘይግነቱ ሓቲቶምኒ ግን ኣይፈለጥኩን ከይቀፀልና ከለና ግን ተቆሪፀያታ ካርዲ ብዝኾነ ኮይኑ ግን
እንታይ ክብለኩም ደለለኹ እዚ መጽሓፍቲ እዚ ናይ ኦርቶዶክስ ምዃኑ ንኽትኣምኑ ኣምፅዮ ማለት እዩ። ሕጂ ንስልጣን እንታይ ይብለካ ኣለኹ መስለካ? እዛ መልእኽቲ እዚኣ ናብ ስልጣን ስደድዋ። ስልጣን ርኢኻ ኣለኻ እዚ መጽሓፍቲ እዚ በዓል ልፋፌ ጽድቂ ዝበሃል ከምኡውን መጽሓፍ ባርቶስ እዚ ድርሳነ ሚካኤል ዝንእሽተይ ናይ ጠንቆልቲ ምዃኑ ፈሊጥካ ኣለኻ። እዚ ኣጋንንታዊ ኢልካ ባዕልኻ ተዛሪብካ ኣለኻ። ኦኬ ሕጂ ኣብዚኣ ሓደ ነገር ክነግረክ እያ ስልጣን። ኣምላኽ እንድሕር ደኣ ንኣምላኽ እንድሕር ደኣ ትፈርሕ ኮንካ ኣብዚኣ ብጣዕሚ ብምስትውዓል ስምዓኒ። እዚ መጽሓፍቲ እዚ ናይ ጠንቆልቲ ምዃኑ ባዕልኻ ብኣፍካ ኣፍካ መሊእኻ ተዛሪብካሉ ኣለኻ። ብጣዕሚ ደጋጊምካ ኸማን ሓንቲ ግዜ ዘይኮነስ ደጋጊምካ መፂኻ እዚ 10 ዓመት መርሚሮዮ እየ ናይ ጠንቆልቲ ኢልካ ተዛሪብካ ኣለኻ። ሕጂ ኣብኣ ግን እንታይ ተዛሪብካ ነርካ? ናይ ኦርቶዶክስ ኣይኮነን ክትብል ፈቲንካ ነርካ። ናይ ኦርቶዶክስ ከም ዝኾነ ግን ረኣዮ ካብ ገዳማት ምስክር ሰሚዕካ ኣለኻ። ካልኦትን ናይ ኦርቶዶክስ መምሃራን ባዕሎም ናይ ኦርቶዶክስ እንዳበሉ ብዙሓት ነጊሮም ኣለዉ። ሕጂ ስልጣን ኣነ ኣብዚኣ ሓደ ነገር ነገረካ ኣለኹ። ንስኻ ነዛ ኦርቶዶክስ እዚኣ ግደፋ ይብለካ ኣለኹ። ምክንያቱ ናይ ጠንቆልቲ መፅሓፍቲ ሒዛ ከም ዘላ ፈሊጥካ ኣለኻ። ምክንያቱ እዚ መፅሓፍ ባርቶስ ልፋፌ ፅድቂ ናይ ጠንቆላ ምዃኑ ባዕልኻ ዘዛሪብካሉ ኣለኻ፣ ተረዲእካ ኣሎ። እንድሕር ተረዲእካ ሃሊሲ ከመይ ጌርካ ብ ኦርቶዶክስ ዳ ደው ኢልካ ኣለኻ? ሞ ንምንታይ ጠጠው ኢልካ ኣለኻ? እግዚኣብሔር ኣምላኽ መፂኡ ምስ ዝሓተካስ እንታይ ክትምልስ ኢኻ? ስለምንታይ ኢኻ ኣብ ኦርቶዶክስ ኣሚንካ ዘለኻ? ስለምንታይ ኢኻ ንኦርቶዶክስ ተወኪልካ ያ ዘለኻ ተይልካሲ ጎይታ ሰራዊት ከምኡ ኢሉ ተሓቲትካስ እንታይ ክትምልሰሉ ኢኻ? እንታይ መልስ ኣለካ ብዛዕባ እዚ? ኖኖ ኣነ ኮ ኣብ ኦርቶዶክስ ኮይነስ እዚ ልፋፌ ፅድቂ ኣይኣምነሉን እየ ነረ ዲኻ ክትብል? ሕቡ ኣስማት ስለ ዝነበሮስ ኣይኣምነሉን እየ ነረ ዲኻ ክትብል? ዋ ኣብ መፅሓፍ የኖግ ስለካ ኣሎ። መፅሓፍ የኖግ እትተኣምነሉ ስኻ መፅሓፍ እኮ ኣብኡ ምዕራፍ 20 ወይ ድማ ኣብ ምዕራፍ 28 ኣለካ። ስለዚ ስልጣን እንታይ ትገብር ኣለኻ ደው ኢልካ ኣብ ኦርቶዶክስ? እንታይ ትፅበ ኣለኻ? ሕጂ ክትወፅእ ጥራይ ዝግባአካ ወላ ሓንቲ ምክንያት የብልካን። ናይ ጥንቆላ ምዃኑ ናይ ኣጋንንቲ ምዃኑ ኣርጊፅካ ተዛሪብካሉ ባዕልኻ እሞ ኣብቲ ናይ ጥንቆላ ኣብኡ ክትኣምን? ዋ ስልጣን ናይ ኦርቶዶክስ ኣይኮነን ምናልባት ምእንቲ ከይትብል ኩሎም ኦርቶዶክስ ይምስክሩልካ ኣለዉ ናይ ኦርቶዶክስ ምዃኑ እዚ መፅሓፍቲ እዚ። ስለዚ እንታይ ትፅበ ኣለኻ ስልጣን? ኣታ ስልጣን ኣነ ንዓኻ ክትድሕን ኢለከ በጃኻ ናይ ዘለኣለም ሂወት ክትረክብ ደለየከ እንታይ ትገብር ኣለኻ ኣብዚ ቦታ እዚ ደው ኢልካ? ናይ ጥንቆላ ምዃኑ እንዳፈለጥካ ናይ ኣጋንንቲ ምዃኑ እናፈለጥካ ዋ እንዳፈለጥካ ዶ ትጠፊኢኻ? ስልጣን ንዓ ናብ ልብኻ ተመለስ። ኣጆኻ ኣነ ከምዚ ረቲዐዮ ስዒረዮ ገለ ከምኡ ክብል ኢለ ይኮንኩ ንዛረበካ ዘለኹ። ንዓ በጃኻ ቁርብ ጠጠው ኢልካሲ በይንኻ እሞኹን ኣብ ሓደ ቦታ ኮፍ መበል ምስ እግዚኣብሔር ተዘራረብ። ይጋገኸይሉ ዝኸዶ ዘለኹ መንገድስ እንድሕር ዳኣ ተጋጌስ ምለሰኒ፣ ኣነ ፍልጠት የብለይን፣ ኣነ ባዶ ርእሲ እዩ ዘለኒ ኢልካ ኣብ ቅድሚ እግዚኣብሔር ኣምላኽ ተኣመን። እስኻ ጥራይኻ ትኽእል በሎና ኣምላኽ፣ እስኻ ጥራይ ስለ ትኽእል እስኻ ድሕነኒ፣ ኣነ ብግብረይ ክድሕን ኣይክእልኒ፣ ናተይ ግብሪ ርኢኻዮ ኢኻ ጎይታ ይበሎ። ኣብ ናይ ጥንቆላ መፅሓፍቲ እቲኒ ኢልካ ተዛረብ። ናትካ ግብሪ ስልጣን ርኢኻ ኣበይ እትወካ ኣሎ? ብግብረይ ክትፀድቀ ኢልካ ብግብርኻ ግን ኣበይ ከድካ? ኣብ ናይ ጥንቆላ ከድካ ኣለኻ። ርኢኻ ነዚ ናይ ጥንቆላ መፅሓፍቲ ኣይኣምነሉን እየ ዋላ ተበልካ ብላዓሊ ላዕሊ ርእዮ መፅሓፍ ሄኖክ ናይ ጥንቆላ ከም ዝኾነ ርኢኻ ኣለኻ። ሄኖክ ድፅሓፎ ኣይኮነን ስቂኢሎም ብሽም ሄኖክ ገይሮም ድሽቁጥ እዮም ፅሒፎም እምበር ሄኖክ ድፅሓፎ ኣይኮነን። ስለዚ ስልጣን ንዓ ናብ ጎይታ ተመለስ። ሎማ ዓንቲ ሕጂ ኣታ መድሓን በቃ ንዓኻ ሕጂ እታ መድሓን በቃ ተቐበሎ ጎይታ። እንተ ተቐቢልካያ ጎይታ ሕጂ ክድሕን ኢኻ። ንጎይታ የሱስ ተቐበሎ፣ ንዕኡ ሰዓብ። ኦርቶዶክስ ቅንዕቲ ኣልካ ክሳብ ክንደይ እዋን መስኪርካ ኣላ። ግንከ ኦርቶዶክስ ርኢኻዮ ብውሽጢ ስኻ ዘይፈለጥካዮ ሕቡእ ዝኾነ ናይ ኣጋንንታዊ ነገር ፀኒሑ። ምክንያቱ 10 ዓመት መርሚርካዮ ናይ ኣጋንንቲ ከም ዝኾነ ፈሊጥካ ኣለኻ። እሞኸ እንታይ ትፅበ ኣለኻ ስልጣን? በጃኻ ስልጣን ንዓ ናብ የሱስ ክርስቶስ ንዓ ጎይታ የፍቅረካ እዩ። ብጣዕሚ ኢኻ ትሕዝነኒ ዘለኻ ዝትኸዶ ዘለኻ መንገዲ። ንምንታይ ኣይትተሃላለኽ? ንዓ ውፃእ ካብቲ ዘለኻዮ። ንዓ በጃኻ ጎይታ የሱስ ከድሕነካ ደልሎ። ብሩኻት ሰባት ብዝኾነ ስልጣን ንምንታይ ዕላማ ኢልካ ከም ዘምፅኻዮ ኣነ ክነግረካ ክእል እየ። ነዘን ናይ ኤፍሬም ተምሃሮ ክትሕርቐን ኢልካ ኢኻ ሓሲብካ ነርካ ትዘምፅኻዮ መደብ። ምክንያቱ እሳተን ኣይ ትቕና ትቐና ኣለኻ ስለ ዝብላኻ በዚኣ ኸ ማራ ኢኻ ትኹሪ፣ ብጣዕሚ ኢኻ ትኹሪ። ሕጂ ስኻ ኸዓ ክትሕርቐን ኢልካ ኤፍሬም ብኸምኣ ጥንቁልና ከም ትሰርሕ ስለ ዝፈለጥካዮ በታ መፅሓፍቲ በዚ በዓል ባርቶስ በዚ በዓል ድርሳነ ሚካኤል ዝበሃል ብኡ ይጥንቁል ከም ዘሎ ስለ ዝተረድአካ ንዓኣ ክትሃርም ክትብል ኢልካ ንኦርቶዶክስ ምልእቲ ሃሪምካያ ከም ዘለኻ ሕጂ ተረዲእካ ኸውን እዩ። ስለዚ ነቲ ናይ ኤፍሬም
ከተፈርሲልካ ዝጀመርካዮ ንኦርቶዶክስ ምልእቲ ከም ዝረኸባ ፈሊጥካ ኣለኻ። ዕላማኻ ነተን ናይ ኤፍሬም ተምሃሮ ክትሕርቕ እዩ ሓሲብካ ነርካ። ግን ረአዮ ሕጂ ንዓኻ እውን ንምድሓን ኮይኑኣሎ፣ ንዓ ውፃእ፣ ንዓ ድሓን። በዚኣ መንገዲ እዚኣ ህደም ህደም። እግዚኣብሔር ኣምላኽ ዕድል ሂብካ ኣሎ፣ ምህደም ህበካ ኣሎ፣ ህደም እብለካ ኣሎ፣ ህደም እብለካ ኣሎ። ጎይታ የሱስ ርኢኻ ኣለኻ ካብ ዓለም ተፈለዩ ህደሙ ውፁ ስለ ዝብለና ትቃል ክትወፅእ ጥራይ ዘለካ ስልጣን። ንዓ ውፃእ፣ ንዓ ምሳና። ዝጠዓምናዮ ጣዓም ንብለካ ኣለና። ንሕና ዝጠዓምናዮ ነገር ኣለዎ፣ ንዓ ጣዓም ንዑ ንብለካ ኣለና። ናይ ክርስቶስ ጽድቅ ሎ ብነፃ ንብለካ ኣለና። ተቐበሎ ናይ ክርስቶስ ጽድቂ ንሕር ተቐቢልካ ናይ ዘለዓለም ሂወት ትረክብ። ብግብርኻ ተኾይኑ ግን ርኢኻኻ ግብርኻ ኣበይ ኣብፂሓትካ። ግብርኻ ርኢኻ ኣብ ናይ ጥንቁልና ተንብረካ ኣላ። ኣብ ጥንቁልና የለኹም ክትብል ተፈቲንካ ዋ ኦርቶዶክስ ኣብ ጥንቁልና ከም ዘላኮ ባዕልኻ መስኪርካ ኣለኻ። መፅሓፍቲ ልፋፌ ፅድቂ ዝበሃል መፅሓፍ ባርቶስ እዚ ድርሳነ ሚካኤል ናይ ጥንቁልና ምዃኑ ባዕልኻ መስኪርካ ኣለኻ። እዚ ከዓ ናይ ኦርቶዶክስ ምዃኑ ገዳማት ምስክሩልካ ኣለው። ዋላ እዞም ኦርቶዶክሳውያን ናይ ኦርቶዶክስ መምሃራን ከዓ ይምስክሩልካ ኣለው። እንታይ ትደሊ ካብዚ ዓይነ ካብዚ ዝዓቢ ምስክር ስልጣን? ሎሚ እታ ምድሓን ንዓኻ ትመፀካላ። ንዓ ተቐበላ ምድሓን ተቐበል። ኣጆኻ ንዓ ንክርስቶስ ተቐበሎ ወስን። ኣጆኻ ድሕር ከይትብል ስድራ ቤተይ በዓልቲ ቤተይ ደቀይ ገለ ኣይትበል። ኩሉ ገዲፍኩም ሰዓቡን እዩ ዝብል የሱስ ክርስቶስ። ስለዚ በተሓሳስባ ንኩሎም ግደፎም። ብሓሳብ እየ ዝብለካ ዘለኹ። በዓልቲ ቤትካ ገዲፍካ ገለ ክብለካ ከሎ ትቓል ኣምላኽ ሓዳርካ ትገድፍ ማለት ኣይኮነን። ግን ንዓ ምሳና ኢኻ ትኸውን ኣብ ኦርቶዶክስ ክትብለካ ትኽእል እያ። ኖ ኣነ ንጎይታ እያ ዝቕበሎ ኢልካ ወሲንካ ውፃእ። ወሲንካ ናብ ጎይታ ንዓ ንዓ ናብ ጎይታ ንዓ ኩሉ ነገር ቀቢፅካ ንዓ ንዓ። እዚ ካብ ቻነላትካ ትረኽቦ ኣብ ወርሒ ክንደይ ኢኻ ትረክብ? $1,000 ዲ $1,000 ኢኻ ትረክብ ደለኻ ንወርሒ ወይ ድማ $500 ገለ ዲኻ ትረክብ? እንታይ እሞ ክዓብሳልካየን ዚአን እንታኸ ጠቕማልካየን እንታይ ጥቕሚ ኣለዎን ዚአን ማለት ሲ ብሰናይ ነገር ዝመፀ ተኾይኑ ፅቡቕ እዩ። እዚ ግን ስቕኢልካ ናይ ኦርቶዶክስ ትምህርቲ እንዳመሃርካ ነዚ ዘይረብሕ ገንዘብ ዚ ፀገም የብሉን። ገንዘብ ስሒዝካ ክመው ትኽእል እዩ። ናይ ዘለዓለም ሂወት ግን ትዛዓበየ ነገር ኣሎ። እሱ ተቐበሎ ጽድቂ ናይ ክርስቶስ። ስለዚ ተባረኽ። የዒንትኻ ይከፈት። ክንቅፅል ኢና ክንህይሶ ኢና። እቲ ቪድዮታት ኣምፂኻዮ ዘለኻ ብጣዕሚ ፅቡቕ ኣንፈቲኻ ኣምፂኻ ዘለኻ። ስለዚ ነተን ናይ ኤፍሬም ተምሃሮ ክትሃርም ኢልካ ክሓሲብካዮ ግን ንኦርቶዶክስ ምልእቲ ዝወቅዕ ሓሳባት ኣምፂኻ ስለ ዘለኻ ፅቡቕ። ኣነ እውን ርኢኻ ኣለኻ ድቃስ ከይደቀስኩ ሓንሳብ ሓንሳብ ሰዓት 4 እየ ዝውድእ ኤዲት ክገብር ለይቲ ነዚ ኩሉ ከረድእ ክብል ኢለ ንስኻ ብሓንቲ መዓልቲ መፂኻ ስለ ዘረዳእኻዮም ግን ደስ ኢልኒ ተሓጒሰ ዋ ይዕሪፈ ቀኒ ደቂሰ ቀኒ ኮ ደንቅና ብጣዕሚ ብጣዕሚ ግን ብጣዕሚ ነዚ ነገር እዚ ስልጣን ክትነቕሓሉ ይግባእካ። ክትወፅእ ኣለካ። ወስን በቃ ኮፍ ኢልካ ተዛራረብ። ምስ ጎይታ ተዛራረብ። ኣብ ቅድሚ ጎይታ ተንበርከኽ። ጎይታ ኣነስ ከይፈለጥኩ ይኸይድ ከይህሉ ሞ ኣውፀኒባ ሓይሊ ዘይብለይ ኮይኑስ ኣውፀኒበሎ። ኣብ ርእስኻ ከይትምርኮስ በቃ ኣነ ዓቕሚ የብለይን ኣነ ባዶ እየ ኣነ ብግብረይ ክፀድቕ ኣይክእል ኒኤልካ ንርእስኻ ባዶ ከም ዝኾነት ኣረዳእ እያ። ባዶ ከም ዝኾነት ምስ ረዳእኻያ ሽዑኡ ጎይታ የሱስ ርኢኻ ኣለኻ ብናቱ ግብሪ ከፅድቐካ እዩ። ናቱ ዝገበሮ ግብሪ ኣብ መስቀል ዝወዓለ ውዕለት ኣሎ። ስለዚ ብኡ ከፅድቐካ እዩ። ናይ ዘለዓለም ሂወት ክበካ እዩ። ንዓጆኻ ምሳና ትኽኽኢልካ ንመንግስተ ሰማይ ክትኣቱ ንዓ ምሳና ንዓ ጎይታ ተቐበል። ርኢኻ ንሕና ዝዓግተና የለን ጎይታ ዝተቐበልና ሰባት ብክርስቶስ ንኣምን ሰባት ርኢኻ ኣለኻ ረ ትኽኽኢልና ኢና ንገነት ንኣቱ በቃ። ስለዚ ስልጣን ጎይታ የሱስ ይባርኽካ። ምንም ዝዓግት የለን እንድሕር ዳኣ ጎይታ ተቐቢልካ ብጎይታ ዝኣመነ ምንም ዝኽልክሎ ነገር የለን። ትኽኺሉ ናብ ገነት እዩ ዝኣቱ ካብ ገነት ናብ መንግስተ ሰማይ ማለት እዩ ኣብቲ መወዳእታ ኸዓ ማለት እዩ። ስለዚ ንዓ ምሳና ናይ ዘለዓለም ሂወት ርኸብ ይብለካ ኣለኹ ኣነ ንዓ ንዓይ ክርስቶስ የሱስ ኣፅዲቕኒ ናይ ዘለዓለም ሂወት ረኺበ። ብዝኾነ ነገር ሰብ መፂኡ ከምዚ እንዲኻ ገለኢሉ ከፈራርሐ ንኽእል እዩ። ኣነ ግን ናይ ዘለዓለም ሂወት ከም ዝረኸብኩ ናብ ገነት ትኽኺለ ከም ዝኣቱ ዝዓግተኒ ከምዘየለ ኣሚን ኣለኹ ብክርስቶስ ይብለካ ኣለኹ። ስለዚ ንዓ ዝእምነት ዝተቐበሎ ንዓ ናይ ዘለዓለም ሂወት ረኸብ ይብለካ ኣለኹ። ብሩኻት ሰባት ኩላትኩም ርኢኹም ኣለኹም። እዚ ናይ ኦርቶዶክስ ርኢኹሞ ብጥንቁልና ከም ዝኸይድ ርኢኹም ኣለኹም። እዚ መንገዲ ናይ ኦርቶዶክስ ስልጣን ከምዚ ክገልፆ ዝቐነየ ማለት እዩ። ስለዚ ንዕመ ንጎይታ ተቐበሉ። ጎይታ ምቕባል ሲ ኣቶም ሰባት ዓብ ረብሓ እዩ እሞ ንዕመ ርብሑ በቃ ንዕመ ንህይወትኩም ኣድሕንዋ በጃኹም። ንዕመ ንጎይታ ተቐበሉ። ተባርኹ። ጎይታ የሱስ ይባርኽኩም። ክንቅፅል ኢና ክንህይሶ ኢና። ካልእ እውን ቪድዮታት ብዙሕ ኣሎ ናይ ስልጣን ክንህይሶ ኢና። ተባርኹለይ። ጎይታ የሱስ ይባርኽኩም። ቻው ቻው።